ሰላም ሰላም ናይ ሓበሻ ሾው ተኸታተልቲ፣ ከመይ ጸኒሕኩም? ሕዚ እውን ከምቲ ልሙድ ተመሊሰ መጺአ ኣለኹ። ሎማዕንቲ ኸኣ ብጣዕሚ ደስ ዝብል ዜና ሒዘልኩም መጺአ ኣለኹ። ደስ ዝብል ፕሮግራም እዩ። ስኬት ሓፍትና ናይ ቲክቶክ ኣዋርድ 2024 ተዓዋቲት ኮይና ኣላ። ነዚ ዝምልከት ስፍሕ ዝበለ ምድላው ኣለና። ካብኡ ብተወሳኺ ድማ ዝተፈላለዩ መስሓቕቲ ምድላዋት ሒዘልኩም መጺአ ኣለኹ። ክሳብ መወዳእታ ክትከታተልዎ ብኽብሪ እናዓደምኩ፣ እንተተመችኩም ሳብስክራይብ እና ላይክ ግበሩለይ። ሕዚ ብቐጥታ ናብ ፕሮግራም ክሓልፈኩም። Best Emerging TikToker of the Year. TikToker, Emerging TikToker of the Year 2024. ስኬት እንኳን ደስ ያለሽ። ስኬትሽ። የቐንየለይ። ወሳኙ የልጅነት ዕድሜ በጭንቀትና በሐዘን እንዳሳልፍ ካስገደደኝ ከባድ ጦርነት፣ ካስከተለኝ እልቂት ተርፌ እንደ ሰው እያየኋቸውና እየሰማኋቸው ባሉት ሌሎች ታላላቆች ልቤ እየደረሰ እዚህ ደረጃ ላይ እንድቆም የብዙ ሰው መስዋዕትነት ተከፍሎልኛልና ሁሌም ከልቤ ትኖራላችሁ። ቲክቶክ ከጀመርኩበት ቀን ጀምሮ እስካሁን ሰዓት በጎኔ ላላችሁ አደይ፣ ወንድሞቼ፣ ቤተሰቦቼና ያሳደገኝ ማህበረሰብ ይሄ ሽልማት የእናንተ ነው። ኣሕዋት፣ ስኬት ሓፍትና ነዚ ዓወት እዚ ክትበጽሕ ናይ ህዝብና፣ ናይ ፈታውያ፣ ናይ ኣድናቕታ ዓብዪ ብጽሒት ነይርዎ። ተስታውሱ ኢኹም፣ ኣብ ናይ ቲክቶክ ኣካውንታ ላይቭ ከይትኣቱ ሪፖርት ተገይሩ፣ ያው ሊሚት ተገይሩ ነይሩ ንዝተወሰነ ግዜ። ብናይ ኣድናቕታ፣ ብናይ ተኸተልታ፣ ብናይ ፎሎወራታ፣ ብናይ ኩሎም ፈተውታ ጻዕሪ ድማ ናብ ንቡር ክምለስ ክኢሉ እዩ። ኣብቲ ሽዑ ግዜ ብጣዕሚ ተደናጊጻ፣ ብጣዕሚ እናበኸየት እናነብዐት ነይራ። ሕዚ ድማ ትርእይዎ ኣለኹም፣ እቲ ናይ ሽዑ ናይ ንደት ብኽያታ፣ ናይ ንደት ንብዓታ፣ ሕዚ ናብ ናይ ታሕጓስ ንብዓት ተቐይሩ ኣሎ። ሳላ ፈጣሪን ሳላኻትኩምን ማለት እዩ። እስኪ ንርአ፣ ኣብዚ ፕሮግራም ግንሲ ሓንቲ ነገር ተፈጢራ ኣላ። ስኬት ናብ መድረኽ መጺኣ፣ ዘረባ ክተስምዕ ከላ፣ ክትዛረብ ከላ፣ ስለ ናይ ጦርነት ገለ መለ ኣልዒላ፣ በቃ ስለቲ ዝሓለፈ ላይፍ ገለ እዩዋ። ካብኡ ግን ኢቢሲ ቆሪጽዎ እዩ። ከት ገይርዎ፣ ሚት ገይርዋ እዩ። ሙሉእ እቲ ፕሮግራም፣ ሙሉእ ናታ መግለጺ፣ ሙሉእ ናታ መደረ ክተስምዕ ኣይከኣለትን። ብዞም ካልኦት ኣብኡ ዝነበሩ ካሜራታት ምናምን ስለ ዝረኸብናዮ እዩ እዚ ቪድዮ እምበር። ሕዚ እስኪ ናብኣ እስኪ ንረኣዮ። ንረኣዮ። እዚ ኢቢሲ ዘቋረጾ ሕዚ ክንሪኦ ኢና እስኪ። የቐንየለይ። እንደ ትግራወይቲ ወሳኙ የልጅነት ዕድሜ በጭንቀትና በሐዘን እንዳሳልፍ ካስገደደኝ ከባዱ ጦርነት ካስከተለን እልቂት ተርፌ እንደ ሰው ርኢኹሞ ዶ? ርኢኹሞ ዲኹም ቤተሰብ? ኢቢሲ እዚ ቪድዮ እዚ ሚት እዩ ገይርዎ ዘሎ። ከሕልፎ ኣይደለየን፣ ቆሪጽዋ እዩ ድምጻ። ንምንታይ እዩ ከምዚ ክኸውን ዝተደለየ? ያው ምስቲ ዝነበረ ኩነታት ከይሓልፍ ዝደልይዎ ነገር ስለ ዝህሉ እዩ፣ ፍሉጥ ነገር እዩ። ያው ኣብ ትግራይ ዝነበረ ጦርነት ገለመለ ንሱ ንዘይምንጋር ተባሂሉ እዩ። ግን ያው እዚ I don't know እንታይ ክብል ከም ዘለኒ ይፈልጥ። ራይ ኣብ ምንታይ ኣምፅኦሞ ከም ዘለዉ እዚ ናታ መደረ ኣየስምዕዎን። ንሱ ሚዩት ገይሮም ኣብ መጨረሻ እዮም ኣምፅኦሞ ዘለዉ። ራይዋ። ስኬት ለስኬትሽ። እዚህ ደረጃ ላይ እንድቆም ቤተሰብ ሪኢኹሞ ዲኹም? ኢቢሲ ሕዚ እውን ድምፂ ምዕፋኑ ቀፂሉ ኣሎ ማለት እዩ። እስኪ ድሓን ንቐፅል። ኸዚ ኣነስ ኢለ ሓላሊስ በይ ተፀጊዐ በይ ሸሊኾ በይ መሊቖ እየ ለግንዮ። ኣነ ሓቀክ ዶ ኮይነ ብል ሓላል ተሓውዮ። መለለይ ክንገብረልኺ ሓላልኸ ኣበይ እዩ እኒኦ? ሓላልኸ መን እዩ? ሓላልኸ ታዋይ እዩ? ምኒት መዓት ሸንፈለል ለብለኒ ልበይማ እሱ እዩ እቲ ጎይታ፣ እቲ ጎይታ። ንሱ እዩ። ባዕሉ እሱ እቲ ጎይታ። ሓላለይ፣ በቃ ሓላለይ ማ ህይወተይ፣ ፍቕረይ እዩ። ሓላለይ። ብለይ ሓላለይ ምንም ክንቀሳቐስ የደሊ ኣነ። ሓላለይ ማ በቃ ሓላለይ። ቤተሰብ ሪኢኹሞ ዲኹም እዚ ነገር? ኣነ ግን እዘን ዓባይ እዘን ማዘር እየን በቃ የሕዝናኒ ኣለዋ። ፕራንክ ይግበራ ከም ዘለዋ ገለ ምንም ኣይፈልጣን በቃ። ስቕ ኢለን እየን ፕራንክ ዝግበራ ኣለዋ በቃ ፃዕዳ ልቢ። እዋይ እስኪ ንርኣዮ። ብሱር እንታይ ትብልሃኒ ኣለኺ? ይርዳእኪ ኣሎ ድዩ? ይርዳእኒ ኣሎ፣ ተረዲእኒ። ንስካ ይርዳእኪ ኢለ ክዛረብ ከለኹ ግን ኣይትርዳእኒ ኣለኺ ንስኻትን። በቃ ኸዚ ለማ ምስ በቃ። ኸዚ ኣንሕና እኮ ኣክሊል ጨነቐና፣ ጨነቐና ኣክሊል። ኸዚስ ሓደ ሓደ ሰዓት ኣነ ድየ እኒኦኹ ዝጉድለተይ ለለኒ። እስኺ ዲኺ እኒኦኺ እስካዕ ክርዳእ ባዕልኺ እኒኦኺ ጉድለት። ነዘን ኣደ ኩሉ ግዜ ዝርእየለን ብዙሕ ቪድዮታት እየ ዝርኢ። ናይ እዚኣቶም ማለት እዩ። እዘን ኣዶ ግን ምንም በቃ ኣይፈልጣን። እናስ እዛ ቆልዓና እዛ ፕራንክ ዝገብራ ዘለዋ ሰባት ግን በቃ ኮንቴንቱ ምናምን ኣነጋግራን ገለ ግን በቃ ብጣዕሚ ተመቺና። ሓሪፍ እዩ። እና እናተባባዕናየን ኣብ ቲክቶክ ኣለዋ፣ እናተባባዕናየን፣ እናተባባዓየን እስኪ። ብጣዕሚ ዝገርም እዩ። ኣብ ዩቱብ ኣብ ቲክቶክ ኣለዋ ያው ንርኣየለን እስኪ። ብጣዕሚ ሓሪፍ፣ ብጣዕሚ ዝገርም ምድላው እዩ፣ ዝገርም ፕራንክ እዩ። ይኽእላ እየን፣ ይኽእላ እየን፣ በቃ ይኽእላ። እሺ በሉ እስኪ ንቐፅል። ሕዚ ኸ እንታይ ይብለና ኣሎ? መራሕቲ ቀበሌ ተኣሽሙ ዝኾነ ግዜ ይብሉና ኣለዉ። እስኪ ንርኣዮ እስኪ እንታይ እዩ ተኣሽሙ ንርኣዮ። እሺ፣ ኩላኹም ናይ ቀጠና ተወከልቲ ዶ መፂኹም ኢኹም? ኩላኹም መፂኹም ኢኹም? እሞ እንኳዕ ኣብቲ ተኣሽሙ ኣራኸበና። ኣታ ኣሜን በሉ። እወ፣ እቲ ተኣሽሙ ናይ ሎማዓንቲ ተኣሽሙና ተኣሽሙ እዩ። እቲ ተኣሽሙ ድማ ትርእይዎ ኣለኹም፣ ተኣሽሙ እዩ ዝኾን ዘሎ። እቲ ተኣሽሙ ክንፈትሖ ተኾይና ተኣሽሙ እዩ ዝኸውን። ተኣሽሙ ዝኾን ዘሎ። እቲ ተኣሽሙ፣ ተኣሽሙ በቃ ኮይኑዋ። ኩላ ተኣሽሙ እንድያ እና ጽቡቕ ተኣሽሙታት እኒአ ዶ? ተኣሽሙ ድማ ተኣሽሙ ዝኾን ኣይኮነን ድዩ? እዋ፣ ኣይኮነን። ተኣሽሙ በቲ ጀሚርናዮ ዝኒሄና ተኣሽሙታት እንድሕር ቀፂሉ ጽቡቕ። እቲ ተኣሽሙ ጀሚርናዮ እኒሄና ተኣሽሙ እዩ። እዋ፣ ከምቲ ተኣሽሙ ዝብል ዘላ፣ እቲ ተኣሽሙ ሕዚ፣ ተኣሽሙ ኢና ንገብራ ሕዚ። ለምንታይ መሲልኩም? ተኣሽሙ። ኣረ በይዛኹም፣ በይዛኹም እዚኣ። ኣረ በይዛኹም። እሺ እስኪ። ዋ፣ ብስሩ ኸ ካብ ወንበርስ ብተኣሽሙ ትሕዝዋ? ሓሳብ፣ ተኣሽሙ ዝኾነ ሓሳብ ደምፅእ። እሺ፣ ቀፅል። እወ፣ ኣቦታትና ብተኣሽሙ ክትመርሕዎም ነይርኩምስ፣ ሕጂ ኸ ንዓና ብተኣሽሙ ክትመርሑና? ተኣሽሙኹም ጥቕልል ኣቢልኩም ጓሓፍዎ። ተኣሽሙ ንዓና ሽሙ ተኣሽሙ ዝኾነ ሓሳብ ቀፅል፣ ቀፅል። ነታ ተኣሽሙስ ፍታሕ እንዶ ግበሩልና። ተኣሽሙ፣ ተኣሽሙ። ብተኣሽሙ ደኣ በቃ ሰሚዕናኩም እኮ። ወይ እንታይ እዩ ዘድልዮ? ፍታሕ፣ ነታ ተኣሽሙስ ፍታሕ ግበሩልና። ፍታሕ ዳ ናይ ተኣሽሙ ዲኹም እኮ። እታ ተኣሽሙስ ክትፍታሕ እንደልየ። ተኣሽሙ፣ እታ ተኣሽሙሲ ብተኣሽሙ እያ ክትፍታሕ ትኽእል። ሕጂ እዛ ተኣሽሙሲ በታ ዘላኩም እንድሕር ተዘይከይዳ ተኣሽሙ ዘይተኣሽሙ እወ፣ እታ ተኣሽሙ ሕዚ ትፍታሕ ትመላ። እታ ተኣሽሙ ከም ተኣሽሙ። ጥራሕ ገርመኩም፣ ብላዕሊ ተኣሽሙ ይመፀና። ንሕና ድማ ብተኣሽሙ ኢና ነብር። ሕዚ እታ ተኣሽሙ እንድያ ክትፍታሕ ትመላ። ማርያምን ግን ናይ ቀበሌ ማለት ናይ ቀበሌ ኩሉ ሰብ ድዩ ጸርጺሩ እኒኦ? ናይ ሓቆም እኮ እዮም፣ ተኣሽሙ እኮ እያ በቃ። ኧረ ተኣሽሙ ምባል ግደፍዋ። ቀበሌ ሕደጉ፣ ተኣሽሙ ኣይተብዝሑ በቃ። ተተኣሽሙስ ናብ ቁም ነገር ቀይርዋ። ኣለቅ በቃ። ዋ። እስኪ ንቐጽል። ሕዚ ኸዓ ሸላ ዝብለና ነገር እኒኦ። ሸላና ፊልማዊት ዝብሉና ነገር እኒኦ። እስኪ ንስማዓዮ። ኣሎ። እንታይ ብርእሲ? I mean፣ ብርእሰይ ክብለካስ ብድሕሪአይ ጠጠው ኢሉ ነይሩ፣ ብታሕቲ ኮነ ጠጠው ኢሉ ነይሩ። ኣሎ። መጥባሕቲ ገርክ ዘይተውፅዮ። ኣነ መጥባሕቲ ክገብር ክንዲ ገለ ዝኸውን ንብለና። ወረካሎ። ኣሎ። መስከብ ተውፃእ ዶ ከምዘን ኣልዓል፣ ከምዘን እንስሳ። ወረካሎ። እንታይ መስከብ? መስከብ ዘን እንስሳ ምሽራ ምስ ወለድካ መስከብ ዘውፃእ ስጋ። እንታይ መስከብ? ወረካሎ። መድሓንቲ፣ መድሓንቲ። ስጋ ኢልኪ። ቆልዓ ምስ ወፀት ስጋ ይወፀት። ግድን። እወ። ወረካሎ። ግድን። እወ። ዓወት ተኣኪቡ ነይሩ። ኣሃ፣ መስከብ። ወረካሎ። እቲ ቆልዓ ኣበይ ድዩ ዝድቅስን ዝሓርእን ነይሩ፣ ኣብኡ እንዲ ነይሩ። እሺ። ሸለና ፊልማዊት ኣብ ላይቭ ትሪኦ ትሰምዕዎም ኣለኹም ዝዛረብዎ ቃላት ማለት እዩ። በስመ ኣብ። ቅፍፍ እዩ ዘብለካ ዝኾነ። ድሕሪ ላይቭ ዘይዋግዑ ሓደ ሓደ ነገራት እኒኦ ግን እንታይ እዩ በቃ ኣብ ላይቭ ተዘይኮነ ኢሎም በቃ። ዋይ። ያው ብዝኾነ ኮይኑ ስምዕዎም እስኪ፣ ስምዕዎም ባዕልኩም ፍረድዎም። ኣነ ምንም የብልን። ሕዚ ንቐፅል። ሓደ ጠንካራ ዝኾነ ቆልዓ እኒኦ፣ ዝኾነ ውህብቶ ዘለዎ ማለት እዩ። እስኪ ከርእየኩም። እዚ ጥንካሬ እዚ ካበይ ኣምፂኻዮ? ብዓቕላ መንበሳ። ቀፃሊ እንታይ ክትኾን ኢኻ ትደሊ? ስፖርተኛ፣ ታለንት ትግራይ። ታለንት ትግራይ። እወ፣ ትኾን ትደሊ ኢኻ። ዝተፈላለየ ነገር ክተልዕል ማለት እዩ። እወ፣ ጥንካሬኻ ብጣዕሚ ዝገርም። ወዲ 10 ዓመት ኮይንካ፣ ወዲ 25 ኪሎ እያ እዚኣ፣ 25 ሌትሮ እያ። 25 ሌትሮ፣ ዋላ ብ20 ሌትሮ ንሓዛ፣ ብጣዕሚ ዝገርም ጥንካሬ እዩ። ከዚ ተልዕላ ዲኻ? ምስንኻ? ስተርእየና እሺ። እወ። ኧረ ስሙ ከይስበር። ኣነ መጀመርያ ክሪኦ ከለኹ እዚ ቪድዮስ በቃ እንድዒ ክሳብ ዝውድእ በቃ ስቕ ኢለ ከምዚ ኢለ ተሰቂቐ ይርኢ ይብለኩም ኣለኹ። እስኪ ረኣይዎ። እወ፣ እዚ ሓውና እዚ ብስኑ የልዕላ እዩ። እዛ 25 ኪሎ ጥንካሬኡ ዝገርም እዩ። ወዲ 10 ዓመት ኮይኑ 25 ኪሎ ብስኑ ኣልዒሉ ጠጠው የብል ኣሎ። ብጣዕሚ ዝገርም ጥንካሬ እኒኦ፣ ስፖርተኛ እዩ። ብጣዕሚ ታለንት፣ ወደፊቱ ዕድል ዘለዎ ቆልዓ እዩ። ገና ወዲ 10 ዓመት ለሃለ 25 ኪሎ ለልዕላ፣ ቀፃሊ ከ እንደ የልዕል ብጣዕሚ ዝገርም እዩ። ኣብ 20፣ 15 ትበፅሕ ተሎ ተኣምር ክሰርሕ ዝኽእል ጥንካሬ ዘለዎ ቆልዓ እዩ። ምዑዝ፣ ምዑዝ ይበሃል። ብጣዕሚ ተስፋ ዘለዎ ቆልዓ እዩ። ዝገርም ጥንካሬ እዩ። ብጣዕሚ thank you። ምዑዘይ፣ ኣውርዳ በቃ፣ ኣኽለካ እዩ። ጀግና። ትግራይ። ምዑዝ ይበሃል፣ ወዲ 10 ዓመት እዩ። እቲ ዝሰርሖ ዘሎ ሪኢኹሞ ኢኹም ባዕልኹም ብዓይንኹም። ኣነ በቃ እንድዒ ብጣዕሚ ዝገርም ዓይነት ጥንካረ ዘለዎ ቆልዓ እዩ። ብጣዕሚ ተስፋ ዘለዎ እዩ እና ነበረታትዓዮ፣ ንሓግዞ። ኣብ መድረኽ ዓለም ይኹን ኣብ መድረኽ ከባቢታትና ዝሳተፈሉ ዕድል ክፍጠረሉ ንሓግዞ እየ ክብለኩም ዝደሊ ክቡራት ኣሕዋት። ሕዚ ናብ ቀፃሊ ቪድዮና ንሕለፍ። ምንታይ ፕላኔት ትርከብ? ትግራይ ኣብ ምንታይ ፕላኔት ትርከብ? ትግራይ ሲ ኣብ ምንታይ ፕላኔት ትርከብ? ትግራይ ኣብ ምንታይ ፕላኔት ትርከብ? ፕላኔት። ኢትዮጵያ ዶ ትኸውን? ኣነ ዝመኽረኪ ብስርሑ ዶ ግዮ? ኢትዮጵያ። እስቲ ድገሚ ካልእ ዕድል ክህበኪ። መቐለ ድማ? መቐለ። ክቡራት ቤተሰብ፣ ትግራይ ኣብ ኢትዮጵያ፣ ኣብ ፕላኔት ኢትዮጵያ ወይ ከዓ መቐለ እያ ትርከብ ትብለና ኣላ። እዛ ሓፍትና እንታይ ዓይነት ፍልጠት ኣለዋ ኢለ በቃ ኣድኒቐያ፣ ኣደናኒቐያ ይብለኩም። በቃ ኣብዚ ብላዕሊ ካሊእ ዝውስኾ ነገር የብለይን። ሰሚዕኹማ ኢኹም፣ ሪኢኹማ ኢኹም። እስኪ ንስኻትኩም ከዓ ወስኹላ እስኪ፣ ወስኹላ። ካብኡ ርእይቶኹም ከዓ ኣብ ኮሜንት ኣቐምጡለይ። ብዙሕ ከስተኻኽሎ ዝግብኦ ነገር ኣሎ፣ ይፈልጥ እየ። እና እቲ ከስተኻኽሎ ዘለኒ ነገራት ኣብ ኮሜንት ኣቐምጡለይ። ላይክ፣ ሳብስክራይብ እናገበርኩም ኣበረታትዑኒ። ሎማዓንቲ ዝነበረኒ ምድላው በዚ ወዲኤ ኣለኹ። ሰሰናዩ ኩሉ ንዓኹም ክቡራት ኣሕዋተይ፣ ብጣዕሚ እየ ዝፈትወኩም። ቻው።